ርሑቕን ቀረባን ዘለኹም ናይዚ መደብ ተኸታተልቲ፣ እግዚኣብሔር ሰናይ እዩ፣ ምሕረቱ ኸኣ ንዘለኣለም ይነብር እሞ ንዕኡ ክብሪ ይኹኖ። እምበኣር ከምቲ ልሙድ ሎማዓንቲ ድማ ንምጽኣት ዝተዳለወት ወይ ዝተዳለወ ሰብ ንመን ይመስል? ወይ ንምጽኣት ተዳለወት ነፍስሲ ንመን ትመስል? ብዝብል ኣርእስቲ ካብ ማቴዎስ 25 ክንርኢ ኢና እሞ ጎይታ ክምህረና እዩ። ንጸሊ። ሰማያዊ ኣቦና ነመስግነካ፣ ክብሪ ኩሉ ብስም የሱስ ክርስቶስ ንዓኻ ይኹን። በዛ ሰዓት እዚኣ ድማ ነቲ ዘለኣለማውን ቅዱስን ቃልካ ንዓይ ንኣሕዋተይ ነትብለና ዘበለ ሰሚዕና ኣብዛ ምድሪ እዚኣ ንዓኻ ንኽብሪ ክንነብር ምእንትሲ ጥበብን ኣእምሮን ክትመልኣና እሞ ካብ ዕሽነት ወጺና ምስተን ለባማት ደናግል ኮይና ክንርከብ ሎማዓንቲ እግዚኣብሔር ኣምላኽ በዚ ትምህርቲ እዚ ክትምዕደና ንነፍሲ ወከፍና ድማ ከተለብመና እጽሊ ኣለኹ። እዚ ምእንቲ ጽቡቕ ፍቓድካ ክትገብሮ ኢኻ እሞ ብሽም የሱስ ክርስቶስ ኣሜን። እምበኣር ነንብቦ ማቴዎስ 25 ብምሉኡ እንተንበብኩሞ ጽቡቕ እዩ። ካብ ቁጽሪ 1 ክሳዕ 13 ህይወትን ምስ ጎይታና የሱስ ክርስቶስ ዘለወን ሕብረትን እተን ደናግል ብዝምልከት የሱስ ተዛሪቡ ኣሎ። ካብ 14 ክሳዕ 30 ዘሎ ድማ ኣገልግሎት ብዝምልከት ተዛሪቡ ኣሎ። ካብ 31 ክሳዕ 46 ድማ ግብሪ ብዝምልከት ተዛሪቡ ኣሎ። ህይወት፣ ኣገልግሎት፣ ግብሪ። እምበኣር ኣብ ግዜ ምጽኣት ህይወትና ብዝምልከት ኣካይዳና ምስ ኣምላኽ ዘለና ብመንፈስ ምምልላስናን ዘይምምልላስናን ኣገልግሎትና ድማ ዝሃበና ጸጋ ከመይ ነሽርፎን ኣይነሽርፎን ብዛዕባኡ እውን ፍርዲ ክህሉ እዩ ማለት እዩ። ካብ 31 ክሳዕ 46 ድማ ብሰናይ ግብሪ ክንህብትም ዝነግረና ቃሉ ፈጺምናዮ ዲና ኣይፈጸምናዮን በሰለስተ ሕቶ ከም ዝገጥመና ክንፈልጥ ይግብኣና እዩ። ማቴዎስ 25 ክጅምር ከሎ ሽዑ ኢሉ ይጅምር ዘሎ እሞ ሓደ ምዕራፍ ክትጅምር ከለኻ ሽዑ ኢልካ ኣይትጅምርን ኢኻ። ስለዚ መቐጸልታ ናይቲ ማቴዎስ 24 ከም ዝኾነ ክንፈልጥ ይግብኣና እዩ። ማቴዎስ 24 ትምህርቲ ምምጻእካን መወዳእታ ዓለምን ከመይ ክኸውን እዩ ምስ በልዎ ብዛዕባ ምጽኣት ምስ ተዛረበ እዩ ናብዚ ናይ ፍርዲ ኣብ መንግስቲ ኣምላኽ ዝኸውን የሱስ ምስ መጸ ዝኸውን ዝዛረብ ዘሎ። እምበኣር ካብ ማቴዎስ 24 ካብ 1 ክሳዕ 14 ዘሎ ንኹሉ ወንጌል ዝኣምን ዘበለ ብሓፈሻ ኣብ ኩሉ ዓለም ከኣ ዝገጥም ዘበለ ተዛሪቡ ኣሎ። ውግእን ወረ ውግእን ክስማዕ እዩ። ክርስቶስ እየ ኣነ፣ ኣነ እየ ክርስቶስ እናበሉ ዝመጹ ክህልዉ እዮም። ህዝቢ ናብ ህዝቢ፣ ዓሌት ናብ ዓሌት፣ መንግስቲ ናብ መንግስቲ ከም ዝለዓል፣ ዕልዋ መንግስቲ ከም ዝኸውን፣ ኣብ ቤተ ክርስቲያን ድማ ንሓድሕዱ ሰብ ኣሕሊፉ ክወሃሃብ፣ ብሰሪ ዓመጻ ድማ ፍቕሪ ከም ዝዝሕል፣ እቲ ክሳዕ መወዳእታ ዝዕገስ ግና ብጹእ ከም ዝኸውን፣ ነቢያት ሓሶት ተሲኦም ድማ ነቲ ናይ ክርስቶስ ጽቡቕ መልክዕ ኣብ ሰባት ከም ዝደናገር ከም ዝገብርዎ፣ መወዳእታ ግና ድሕሪ ወንጌል ምስባኽ ከም ዝኸውን ተዛሪቡ ኣሎ። ካብ 15 ንኔው ድማ ብዛዕባ ደቂ እስራኤል ብዝምልከት እዩ ተዛሪቡ ዘሎ እሞ ኣብ እስራኤል ዝኸውን ድማ ተዛሪቡ ምስ ወደአ እዩ ምጽኣት የሱስ ምስ መጸ ኣብተን ደናግል ዝኸውን ፍርዲ ካብ 25 ጀሚሩ ተዛሪቡ ዘሎ። እምበኣር ኣነ ንስኻትኩምን ኣብ ቅድሚ መንበር ፍርዲ ክንቀርብ ኢና እሞ ካብተን ዓያሹ ደናግል ዶ ንኸውን ወይስ ካብተን ለባማት? ዓሻ ማለት እንታይ ማለት እዩ? ለባም ዘብሎኸ ንሓደ ሰብ እንታይ እዩ? ኪዳ ዓድጋ ማለት እንታይ እዩ? ዘይቲ ኣብ ጢነአን ተማሊአን፣ እተን ካልኦት ግና ብዘይካቲ ኣብ ቀንዴለን ዝነበረን ዘይቲ ተወሳኺ ዘይቲ ኣይነበረንን ማለት እንታይ ማለት እዩ? እዚ ኣጸቢቕና ከነስተብህለሉ ዝግባእ እዩ። መጀመርያ ደናግል እየን። ስለዚ ኩለን ኣመንቲ ጌርና ንቑጸረን። ምኽንያቱ ደናግል ዝብል ቃል ሓንቲ ድንግል እቲ ናይ መጀመርያ ፍቕራ ነቲ ሰብኣያ ዝመርዓዋ ክትቦ ብንጽህና ከምቲ ርእሳ ከም እትሕሉ፣ እዚኣቶም ድማ ንክርስቶስ ክኾኑ ኢሎም ዝጽበዩ ሰባት ምዃኖም ኣብ ካልኣይ ቆሮንጦስ ምዕራፍ 11 ሃዋርያ ጳውሎስ ንሰብ ቆሮንጦስ ከም ንጽህቲ ድንግል ንሓደ ሰብኣይ ኣሕጽየኩም እየ እሞ እናበለ ይዛረብ። ስለዚ ንጽህናኹም ሓሊኹም ንክርስቶስ ተጸበይዎ ኢልዎም ኣለዉ። ስለዚ ደናግል ማለት ንክርስቶስ ዝጽበያ ማለት እዩ። ንመርዓዊ ዝጽበያ ማለት እዩ። እሞ ካባታተን እተን ሓሙሽተ ዓያሱ፣ እተን ሓሙሽተ ለባማት ዘበለን፣ እተን ለባማት ካብተን ዓያሹ፣ እተን ዓያሹ ካብተን ለባማት ብምንታይ ይፍለያ? እዘን ለባማት ኣብ ጢነአን ዘይቲ ተወሳኺ ዝተማልኣ እየን። ኣብቲ ቀንዴለን ኩለን ካብ እግዚኣብሔር ዝተቐበልኦ፣ ብኸምኡ ብውህበት ዝተቐበልኦ ዘይቲ ኣለወን። እዘን ለባማት ግና ብጻዕረን ብተጋድሎአን ብትግሃተን ዘጥረየኦ ኣብ ጢነአን ተወሳኺ ዘይቲ ኣለወን። ስለዚ ኺዳ ዓድጋ ክብለአን ከለዋ ግዜ ዓዲገን ምስ ጎይታን ንናይ ጎይታን ህይወተን ንመንግስቲ ኣምላኽ ከም ዝበቅዕ ገይረን ኣብዛ ንኹለን እተን ደናግል 24 ሰዓት ተዋሂብወን ዘሎ ኣብቲ መንፈሳዊ ነገር ግዜ ዓዲገን ምስ ኣምላኽን ምስ ቅዱሳንን ሕብረት ዝነበረን እየን። እዘን ዓያሹ ተባሂለን ዘለዋ ግና መጻኢ ነገር ብዙሕ ዘየድሃባሉ፣ ንመንግስቲ ኣምላኽ ብዙሕ ዘይሓሰባሉ ከም ዝኾና ኢና እንርኢ። ስለዚ ኣብዚ ዘንበብናዮ ኣብ መንግስቲ ኣምላኽ ብምጽኣት ክርስቶስ ዝኣምና ብደናግል ዝተመሰላ ክልተ ዓይነት ነፍሳት ከም ዘለዋ፣ ኣዒንቲ ልቦናአን ስለ ዝበርሀ ንመንግስቲ ኣምላኽ ኣርሒቐን ብእምነት ዝጥምታ፣ ብምኽሪ ቃሉ ተማዒደን ምስ ኩሉ ሰብ ብጥበብ ብጥንቃቐ እናተመላለሳ ከም ማርያም ግዜ ዓዲገን ኣብ እግሪ ክርስቶስ ዝቕመጣ፣ ብዘይካቲ ካብ ጎይታ ብእምነት ብኸምኡ ዝተቐበልኦ ዘይቲ ብጥበብን ኣእምሮን ካብ ጎይታ ብዝተቐበልኦ ቅንኣትን ንስሓን ኣብ ህይወተን ዘለወን ካብ ጎይታ ዝዓደገኦ ዘይቲ ኣብ ጢናአን ዝኣከባ፣ ብእምነት ብጽድቂ ብንጽህና ብቅድስና ንተስፍኡ ዝተጸበያ፣ መዝገበን ኣብ ሰማይ ዝገበራ፣ ብሰናይ ግብሪ ዝሃብተማ፣ ንምጽኣት ክርስቶስ ከኣ ዝተዳለዋ ለባማት፣ እተን ካልኦት ግና ብክርስቶስን ብምጽኣቱን እኳ ዝኣምና እንተመሰላ፣ ግናኸ ሓሳበንን ቀልበንን ናይ ምድሪ ዝኾነ፣ ኣብ ቀረባ ዘሎ ጥራይ ዝርእያ፣ ብፍቕሪ እዛ ዓለም እዚኣ ስለ እተታሕዛ ኸኣ፣ ከም ኤሳው፣ ከም ሎጥ፣ ሰይቲ ሎጥ፣ ከምቲ ሃብታም ሰብኣይ፣ ከም ማርታ፣ መዝገበን ኣብዛ ዓለም እዚኣ ስለ ዝኾነ፣ ብሓልዮት እዛ ዓለም እዚኣን ብዋኒን ናይዛ ዓለም እዚኣን ዝሃለኻ፣ ግዜ ምጽኣት ምስ በጽሐ ግና ብዝሓለፈ ዝጠዓሳ፣ ከም ኤሳው ንንስሓ ዕድል ዘይረኸባ ዓያሹ ደናግል ከም ዘለዋ ንምጥንቃቕን ንልቦናን ክኸውን ምኽሪ ኣቐዲሙ ብምስላ ዝሃቦ ጎይታ የሱስ ክርስቶስ እዩ። ስለዚ ቅዱሳን ኣሕዋተይ፣ ኣብ ቤት ኣምላኽ ምምልላስና ድዩ መንፈሳውያን ዝገብረና ወይስ እቲ ምስ ጎይታ ዘለና ጥዑይ ሕብረት? ሎሚ ኣብ ቤት ኣምላኽ እንመላለስ ዘበልና ሓደ መዓልቲ ብምጽኣት ኣብ ክልተ ከም ንኽፈል ክንፈልጥ ይግብኣና እዩ። እዚ ዓሻን ለባምን ዝብል ኣብ ሉቃስ ተደጋጊሙ ተጻሒፉ ኣሎ። ኣብ ወንጌል ሉቃስ ምዕራፍ 10 ማርታን ማርያምን ብዝምልከት፣ ኣብ ምዕራፍ 12 እቲ ሃብታም ግርህኡ ዝቐደወሉ ሃብታም ሰብኣይ፣ ነፍሰይ ብልዒ ስተይ ንኽንደይ ዓመታት ዝኸውን ሕጂ ሃብቲ ተኣኪቡልኪ ኣሎ እሞ ባህ ይበልኪ ኢሉ ክሓስብ ከሎ፣ ንነፍሱ ዝደልዩ ሰባት ግና ኣታ ኢልዎ እግዚኣብሔር። ሎሚ ምሸት ነፍስኻ ዝደልይዋ ደየለውን እዮም። ናይ ርሑቕ ትሓስብሲ ከመይ ጌርካ ንርእስኻ መዝገብ እትእክብ ንሰማይ ዝኸውን ዘይትሓስብ ኢሉ ኣብ ሉቃስ 12። ኣብ ሉቃስ 16 ድማ ሃብታም ሰብኣይን ኣልኣዛርን እናጋየጸ ዝበልዕ ዝሰቲ ናይ ምድሪ ነገር ጥራይ ኣብ ምድሪ ሓሳቡን ቀልቡን ዝኾነ፣ ክልቲኦም ምስ ሞቱ ግና ኣልኣዛር ኣብ ሕቑፊ ኣብርሃም ክኸውን ከሎ፣ እቲ ሃብታም ሰብኣይ ግና ክስቀ ከሎ፣ እሞ በጃኻ ኣብርሃም ነዚ ጎረሮይ ከጠልቅየለይሲ ከርሕሰንስ በጃኻ እባ ንኣልኣዛር ስደደለይ እንተበሎ፣ ሙሴን ነቢያትን ኣለውዎም፣ ንዕኡ ይእመኑ፣ ሙሴን ነቢያትን ማለት እቶም ሰባት ማለት ዘይኮነስ፣ ብሙሴን ብነቢያትን ቃል እግዚኣብሔር ተቐረበሎም እንተኣሚኖም፣ ከምኡ ኸዓ እንተተመላሊሶም፣ ንሱ ኸዓ ኖኖ እንተኾነ ምዉት ተተንስአ እዮም ክሰምዑ እሞ፣ ምዉት ተተንስአ እውን ኣይክሰምዑን እዮም፣ ነቲ እተባህለሎም ቃል ይእመኑ ክብሎ ከሎ ኣብርሃም ነቲ ሃብታም ሰብኣይ ንርኢ። ስለዚ መን እዩ ዓሻ? ዓሻ ዝበሃል ቃል ኣምላኽ ዝሰምዕ እሞ ዘይገብር፣ ንሱ እውን ኣብ ማቴዎስ ገሊጽዎ ኣሎ። ማቴዎስ ምዕራፍ 7፣ ኣብ ማቴዎስ ምዕራፍ 5 ክሳዕ ምዕራፍ 7 ናይ መንግስቲ ኣምላኽ ኣባላት ከመይ ከም ዝኾኑ፣ ኣብ ህይወቶም እንታይ ዝኣመሰለ ምምልላስ ክመላለሱ ከም ዝግብኦም ጎይታ የሱስ ምሂሩ ኣሎ። ስለዚ እተን ደናግል ህይወተን እንታይ ከም ዝመስል ክዕቅንኦ እንተ ደኣ ኮይነን፣ ኣነን ንስኻትኩምን ድማ ካብተን ለባማት ዲና ካብተን ዓያሹ ክንዕቅን እንተ ደኣ ኮይንና፣ ማቴዎስ ምዕራፍ 5 ካብ 1 ክሳዕ ምዕራፍ 7 ቁጽሪ 27 ትኽ ኢልና እንድሕር ኣንቢብናዮ፣ ለባማት ዲና ዓያሹ ኣብኡ ክንርኢ ንኽእል ኢና። እስከ ካብ 24 ሸውዓይ ምዕራፍ ማቴዎስ ክሳዕ 27 ከንብቦ። መን እዩ ለባም፣ መን እዩ ዓሻ? ነዚ ነገረይ እዚ ዝገብሮ ኩሉ ቤቱ ኣብ ከውሒ ዝሰረተ ብልሂ ወይ ድማ ኣስተውዓሊ ለባም ማለት እዩ ሰብኣይ ይመስል። ዝናብ ዘነበ፣ ውሕጅ ወሓዘ፣ ንፋስ እውን ነፈሰ፣ ነታ ቤት ከኣ ደፍእዋ። ኣብ ከውሒ ተሰሪታ እያ እሞ ኣይወደቐትን። ቁጽሪ 26 እንታይ ኢሉ ሽዑ ቀጺሉ? ነዚ ነገረይ ሰሚዑ ዘይገብሮ ኩሉ ኸኣ ቤቱ ኣብ ሑጻ ዝሰረተ ዓሻ ሰብኣይ ይመስል። ዝናብ ዘነበ፣ ውሕጅ ወሓዘ፣ ንፋስ እውን ነፈሰ፣ ነታ ቤት ደፍእዋ፣ ወደቐት፣ ኣወዳድቓኣ ድማ ዓብዪ ኮነ ይብለና። ስለዚ ዓሻ ዝብሎ መጽሓፍ ቅዱስ ቃል ኣምላኽ እናሰምዐ ዘይገብር፣ ብመንገዱ እናተመላለሰ መንፈሳዊ ቃላት ጥራይ ዝጥቀም፣ ኣብዚ ማቴዎስ ኢሉ ኣሎ፣ "ጎይታይ፣ ጎይታይ ዝብለኒ መንግስቲ ኣምላኽ ዝኣቱ ኣይኮነን" ኢሉ። ኣብ ቁጽሪ ሻውዓይ ምዕራፍ ኣብ ቁጽሪ 20፣ 21፣ "ፍቓደይ ዝገብር እዩ መንግስቲ ኣምላኽ ዝኣቱ" ኢሉ። እሞ ኣብ መንጎ ማርታን ማርያምን ዘሎ ፍልልይ ከም ሓንቲ ፈታዊት ኣምላኽ ኮይና እኮ ንየሱስ ክርስቶስ ናብ ቤታ ተቐቢላቶ እያ። ግን ንሳ ብብዙሕ ነገር ብናይ ምድሪ በቲ ሽዑ ዝገጠማ ስእነትን ሓልዮትን ተታሒዛ ንየሱስ ክርስቶስ ግዲ ዘይገበረትሉ ኮይና ክንርኢ ከለና፣ "ንሓብተይ ክትድግፈኒ ዶ ኣይትልእካን ኢኻ?" ክትብሎ ከላ ኢና ንርኢ። ጎይታ የሱስ ግን ሓቅኺ ክብላ ከሎ ኣይኮንናን ንርኢ። ኣብ ቁጽሪ 38 10ይ ምዕራፍ ሉቃስ፣ ክኸዱ ከለዉ ድማ ንሱ ናብ ሓንቲ ዓዲ ኣተወ። ማርታ ስማ ሓንቲ ሰበይቲ ድማ ኣብ ቤታ ተቐበለቶ። ማርያም እትበሃል ሓብቲ ድማ ነበረታ፣ ንሳ ኸኣ ዘረብኡ ክትሰምዕ ኣብ ጥቓ እግሪ የሱስ ተቐሚጣ ነበረት። ማርታ ግና ብብዙሕ ምግልጋል ትጽዕር ነበረት። ደው ኢላ ኸኣ፣ "ጎይታይ፣ ሓብተይ ሓዲጋትኒ፣ በይነይ ከገልግል ዶ ግዲ የብልካን ኢኻ? እምበኣርከ ክትድግፈኒ ንገራ" በለቶ። የሱስ ድማ፣ "ማርታ፣ ማርታ፣ ብብዙሕ ነገር ትጭነቕን ትጉሂን ኣለኺ። እቲ ዘድሊ ግና ሓደ ጥራይ እዩ፣ ማርያምሲ ካብኣ ዘይውሰድ ግደ ሓርያ ኣላ" ኢሉ መለሰላ። ስለዚ ምስ ጎይታ ዘለዋ ሕብረት ብእምነት ንቃሉ ሓለፋ ኩሉ ክትመርጽ ኮላ፣ ንህይወታ ድማ ምስ ጎይታ ከተጣብቕ ኮላ ኢና ንማርያም እንሪኣ። ስለዚ ኣይነገልግል ማለት ዘይኮነሲ፣ እቲ ቀዳማይ ቀዳማይ፣ እቲ ካልኣይ ካልኣይ ክንሰርዖ ከለና እዩ ለባማትን ዓያሹን ዝገብረና። ስለዚ ግዜ ዓዲግኩም ከም ለባማት እምበር ከም ዓያሹ ዘይኮነ፣ ከመይ ብጥንቃቐ ከም ትመላለሱ ተመልከቱ ኢሉ። ስለዚ ኪዳ ዓድጋ ካብቶም ዝሸጡ ክብላ እንከለዋ፣ እተን ዓያሹ ደናግል ቅድሚ ግዜኡ ክገብርኦን ክፍጽምኦን ዝተገበአን ሕጂ ሃታ ሃታ ኢለን ክረኽብኦ ምድላየን ዕሽነተን እዩ ዘመልክት። ብኣምሓርኛ ሓደ ምስላ ኣሎ፣ "መርዓዊ መጺኡ እሞ በርበረ እረዩ" ዝበሃል ዘረባ ኣሎ። መርዓዊ ክመጽእ ከሎስ ኩሉ ተዳልዩ ይጸንሕ እምበር ሽዑ በርበረ ዝእረ ኣይኮነን። እዘን ኣንስቲ እዚአተን ድማ ኣብቲ ምጽኣት ንኽዳለዋ ሸበድበድ ምባለ እዚ ጌገአን እዩ። ስለዚ ኣብ ማቴዎስ ምዕራፍ፣ ኣብ ኤፌሶን መልእኽቲ ጳውሎስ ናብ ሰብ ኤፌሶን ምዕራፍ 5 ካብ 15 ክምዕደና ከሎ ንዓይ ንዓኻትኩምን ሕጂ ገና ብህይወት ከለና የርክበሉ እየ ከይበልና፣ ከምቲ ሃብታም ሰብኣይ ነብሰይ ንዓመታት ተደለበ ሃብቲ ኣለኪ፣ ብልዒ ስተይ ንብዙሕ ዓመታት ኣስተርሒኺ ክብል ከሎ እሞ ህይወቱ ንጽባሕ እንታይ ከም ዝኸውን ዘይፈልጥ። ስምዑ እንዳ ኣሕዋተይ፣ ህይወትና እኮ ሎሚ ተራእያ ጽባሕ ትጠፍእ ትኪ እያ ኢልዋ ኣሎ ያዕቆብ ምዕራፍ 4፣ ወይ ሃፋ እያ ኢልዋ ኣሎ። ሰብሲ ተቋጺሩ እኮ ኣብ ቆጸርኡ ዘይርከብ ፍጥረት ምዃኑ ፈሊጥኩም ኣለኹም ዶ? ወይ መደብ መዲቡሲ እቲ ዝመደቦ ከይፈጸመ ዝውድእ ወይ ካብዛ ምድሪ እዚኣ ዝሓልፍ ምዃኑ ፈሊጥካ ዘለኻ፣ ፈሊጥኪ ዘለኺ። ስለዚ የርክበሉ እየ ምባል ዕሽነት ምዃኑ ቅድም ክሕብር እፈቱ። ግዜ ከለካ ግዜ ኣይትጸበ። ስለዚ ኣብ ሓምሻይ ምዕራፍ ኤፌሶን ኢለ ካብ ቁጽሪ 15፣ እምበኣርሲ ቅንያቱ ክፉእ እዩ እሞ ግዜ ዓዲግኩም ከም ለባማት እምበር ከም ዓያሹ ዘይኮነ ከመይ ብጥንቃቐ ከም እትመላለሱ ተመልከቱ ምስ በለ፣ ምእንትዚ ኢሉ እቲ ፍቓድ ጎይታ እንታይ ምዃኑ ኣስተውዕሉ እምበር ዓያሱ ኣይትኹኑ። ስለዚ እዚ ምድሪ ፍቓድ ኣምላኽ ክንምርምር፣ ብመንፈስ ክንሕደስ፣ ብምሕዳስ ሓሳብና ተለዊጥና ንጎይታ ባህ ዘብሎ እናመርመርና ክንከይድ ከለና ሽዑ ኣብ ኣገልግሎትና ንርከብ፣ ብህይወትና ጥዑያት ኮይና ንርከብ፣ ብሰናይ ግብሪ ኸዓ ንህብትም። ክደግመልኩም እየ፣ ማቴዎስ ካብ 1 ስጋዕ 13 ህይወትና ብዝምልከት፣ ካብ 14 ክሳዕ 30 ኣገልግሎትና ብዝምልከት፣ ካብ 31 ክሳዕ 46 ግብርና ብዝምልከት። ስለዚ ህይወትና፣ ኣገልግሎትና፣ ግብርና ኣብ ቅድሚ ጎይታ ክምዘን እዩ። በዚ ሰለስቲኡ ንህይወትና ንዓቅኖ። ካብተን ለባማት ደናግል ዲና ኣይኮንናን ከዓ ሽዑ ክንፈልጥ ኢና። ስለዚ ዝርገት ኣለዎ እሞ ብወይኒ ኣይትስከሩ፣ ግናኸ ብመዝሙርን ምስጋናን ብመንፈሳዊ ቅኔን ብልብኹም ንጎይታ እናተቐኔኹምሉን እናደረስኩምሉን ንሓደድኩም እናተዘራረብኩምን መንፈስ መሊኡ ይሕደርኩም ወይ መንፈስ ይምላእኩም። ንሓደድኩም እናተዘራረብኩም ኢሉ እሞ ኣኼባኹም ኣይትሕደጉ ማለት እዩ። ስለዚ ገሊኦም ግዜ ዝስእንሉ ንናይ ምድሪ ነገር ክገብሩ ኣኼባኦም ዝሓድጉ ኣብ ዕብራውያን 10 ምዕራፍ ቁጽሪ 25 እታ መዓልቲ እቲኣ ትቐርብ ከም ዘላ ፈሊጥኩምሲ ነታ እምንቶ ተስፋኹም ብዘይ ምንቕናቕ ኣጽንዕዋ፣ ኣኼባኹም ድማ ኣይትሕደጉ ከምቲ ገሊኦም ልማድ ዝገብርዎ ይብል። ስለዚ ንሓደድኩም ኣስተምህሩን መዓዱን እናተዘራረብኩም ከዓ መንፈስ መሊኡ ይሕደርኩም ኢሉ። ትፈልጡ ዲኹም እዛ መንፈስ መሊኡ ይሕደርኩም ሲ እንደገና መንፈስ ተመልኡ ማለት ከም ዝኾነ? ኣብቲ ናይ ግሪክ ቋንቋ ሪፊል እያ ትብል። ስለዚ እተን ደናግል ለባማት በቲ መጀመርያ ጎይታ ዝሃበን ኣብ ቀንዴለን ዘሎ ዘይቲ ብኡ ጥራይ ኣይኮነን ጠጠው ኢለን፣ ዕለት ዕለት ዘይቲ ይመልኣ ነይረን። ኣብ ዘሌዋውያን 24 ካብ 1 ስጋዕ 4 እንድሕር ኣንቢብኩሞ፣ ንደቂ እስራኤል ድማ ጽሩይ ዝተጎድአ ዘይቲ ከምጽኡ እሞ ነቲ ቀንዴል መብራህቲ ዕለት ዕለት ክበርህ ግበሮ ኢሉ ንኣሮን ከም ዝመኸሮ እቲ ዘይቲ ካባና ዝድለ እዩ። እቲ መጀመርያ ዘይቲ ዝህበና እግዚኣብሔር እዩ። ኣብ ቀነዲለን ዝነበረ ዘይቲ ካብ እግዚኣብሔር ዝተቐበሎ እዩ። እቲ ኣብ ጢነአን ግና ግዜ ዓዲገን ምስ ኣምላኽ ብጥንቃቐ እናተመላለሳ ምስ እግዚኣብሔር ብቓሉን ብጸሎትን ብሕብረት ኣሕዋትን እናተረኽባ ዝኣከብኦ ዘይቲ እዩ። ስለዚ መንፈስ ይምላእኩም ክብል ከሎ እንደገና ተመልኡ ማለት እዩ። እዚ ኣብ ግብሪ ሃዋርያት ብንጹር ክንሪኦ ንኽእል ኢና። ኣብ ግብሪ ሃዋርያት ምዕራፍ 2 መጀመርያ ሃዋርያት መንፈስ ቅዱስ ተመሊኦም ድሓር ምስ ኣፈራርህዎም ድሕሪ ሕጂ እዚ በዚ ስም እዚ ከይትሰብኩ ምስ በልዎም ጎይታ ናብ ምፍርርሆም ርኤ፣ ንሕና ባሮትካ ተቢዕና ክንዛረብ ድማ ሃበና ምስ በሉ እንደገና ድማ መንፈስ ቅዱስ መሊእዎም። ኣብ መጋባእያ ንጴጥሮስ ጠጠው ምስ ኣበልዎ እንደገና መንፈስ ቅዱስ መሊእዎ። ስለዚ ብትብዓት ብሓይሊ ወንጌል እናደፋእና ክንከይድ ከለና ንምጽኣት ንዳሎ፣ ንጎይታ እንኣምን፣ ተስፋና እግዚኣብሔር ዝገበርና ብምጽኣት እንምካሕ ሰባት ንኸውን ማለት እዩ። እግዚኣብሔር ተመስገን ይኹን። መንፈስ ይምላእኩም ምስ በለ ንኣምላኽን ነቦን ስለ ኩሉ ነገር ብስም ጎይታና የሱስ ክርስቶስ ኩሉ ሳዕ እናመስገንኩም እዩ። ስለዚ ብምስጋና ዝተመልኣን ምጉርምራም ዘይብለን ብጸጋ ዝተመልኣ እየን ነይረን ክንብል ንኽእል ማለት እዩ። እግዚኣብሔር ተመስገነ ይኹን። እምበኣር ኣሕዋተይ፣ እዚ ትፈልጡ እንተ ደኣ ኮይንኩምሲ ግዜ ዶ ትዕድጉ ኣለኹም? ንኹሉ ሰብ 24 ሰዓት እዩ ተዋሂብዎ ዘሎ። እቲ ለባም ኣብ ኣጠቓቕማ ግዜ እዩ ለባም ዝገብሮ እምበር ተወሳኺ ግዜ ስለ እተቐበለ ኣይኮነን። እቲ ንሓላፊ ኣብዛ ምድሪ እዚኣ ዝነብሮ ንዕኡ ጥራይ ግዜ እናጥፍአ ዘለኣለማዊ ምዃኑ ዝርስዕ፣ ኣብ ቀረባ ጥራይ ዘሎ ዝርኢ እንድሕር ኮይኑ፣ ካብዚ ዝኸፍእ ዕሽነት እንታይ ኣሎ? ኤሳውሲ ንብኹርንኡ ሸይጥዋ እዩ። ብኹርናሲ ኣብ ዳሕራይ መዓልቲ ምስ ክርስቶስ ኣሚንና፣ ብክርስቶስ ብእምነት ጸኒሕና፣ ንሕና ብኹርነት መንፈስ ዘለና፣ ምድሓን ስጋና እንጽበ፣ ነታ ምጽኣት ክርስቶስ ኣብ ልብና ጌርና ብጽድቂ ብቅድስና እንመላለስ ክንከውን ከለና እዩ። ኤሳው ግና ንብኹርንኡ ሸይጥዋ። ኣብ ዘፍጥረት 25 ካብ 19 ክሳብ 34 እንድሕር ኣንቢብኩምዎ፣ ኤሳው ኣብ በረኻ ውዒሉ፣ ሃድን ስኢኑ፣ ደኺሙ ምስ መጸ፣ ያዕቆብ ጸብሒ ብርስን ክሰርሕ ጸኒሕዎ፣ "ኣንታ በጃኻ እባ ኣብልዓኒ ደኺመ ኣለኹ" ኢልዎ። ንሱ ኸኣ፣ "እሞ ብኸምኡ ኣይህበካን እየ፣ እዛ ብኹርናኻ ሽጠለይ ክበካ እንተኾይኑ" ኢልዎ። "እዛ ብኹርናይ እንታይ ክትኮነኒ እያ፣ ሕጂ ክመውት ደልየ ኣለኹ" ኢሉ ነዚ ሓላፊ ስጋ ክብል ነዛ ብኹርንኡ ክሸይጥ ካልእ ዝኸፍእ እንታይ ኣሎ? እሞ ኣብቲ እግዚኣብሔር ኣቦኦም ይስሐቅ ክባርኾም ምርቓ ናይ መወዳእታ ክምርቕ ከሎ ዕድል ዶ ረኺቡ እዩ? ብኹርንኡ ስለ ዝሸጠስ በረኸት ክረክብ ኣይከኣለን። ናይ ዕብራውያን ጸሓፊ ኣብ ምዕራፍ 12 ዕብራውያን ካብ 14 ክሳብ 17 ፍትወት ስጋን ፍትወት ኣዒንትን ንብረት ትዕቢትን ሓላፊ እዩ። እቱም ኣሕዋተይ፣ ንግዚኡ ክሰልጠካ ነዛ ምድሪ ጥራይ ሓዳርካ እናበተንካ ብምንዝርና ትመላለስ እንተ ደኣ ከም ድላይካ ትኸይድ ኮንካሲ እሞ ኣማኒ እየ እናበልካ እዚ ስሕተት እዩ። እምበኣር ንሕና ብኹርነት መንፈስ ዘለና ንምጽኣት ክርስቶስ ክንጽበ ብኹርናና ከይንሸይጥ ኣብ ሮሜ ምዕራፍ 8 ካብ 17 ክሳብ 25 ተጻሒፉ ኣሎ። ክደግሞ እየ። ሮሜ፣ መልእኽቲ ጳውሎስ ናብ ሰብ ሮሜ ምዕራፍ 8 ካብ 17 ክሳብ 27። ክብሪ ንስሙ ይኹን። እግዚኣብሔር ተመስገን ይኹን። ስምዑ ኣሕዋተይ፣ ኣብርሃምን ሎጥን እንተርኢናዮም ድማ ሎጥ ኣምላኽ ዝሓረየሉ እዩ መሪጹ። እባ ኣብርሃም ኣምላኽ ዝሓረየሉ እዩ መሪጹ። ሎጥ ግና እታ ምድሪ ሶዶም ማይ ዘለዋ ንኸብቲ ዝኸውን ጽቡቕ ሳዕሪ ዘለዋ ዓይኑ ገልሒጡ ምስ ጠመተ ናብኣ ኸይዱ። ሰብ ሶዶም ግና ኣዝዮም ሕሱማት ነበሩ። ድንኳውንቱ ስጋዕ ኣስፋሕፊሑ ብመንፈሳዊ ህይወቱ ነዛ ርእሱ እኳ ከድሕን ክሳዕ ክንድዚ ተሸጊሩ። ሰበይቱ እኳ ንድሕሪት ክሳዕ ተገልቢጣ እንሆ ናይ ምጽኣት ነገር ከም ዘይብላ ምልክት እዩ። እምበኣር ኣብ ሉቃስ ንሰይቲ ሎጥ ዘክርዋ ተባሂሉ ተጻሒፉ ኣሎ። ኣሕዋተይ፣ ኣብዛ ምድሪ ጥራይ ክሰልጠካ ትሓስብ ተኾንካ፣ ልብኻን ቀልብኻን ብናይ ምድሪ ተታሒዙ፣ ግና መንፈሳዊ እየ እናበልካ ትመላለስ ተኾይንካ፣ ምናልባት ብዕሽነት ትኸይድ ከይትህሉ፣ ብዕሽነት ይኸይድ ከይህሉ፣ ርእስና ክንምርምር እዚ ቃል እዚ ሎሚ ተነጊሩልና ኣሎ። እግዚኣብሔር ተመስገነ ይኹን። እስከ ናይ ዕብራውያን ከንብቦ እሞ ብናይ ኤሳው ንትምህርቲ ክኾነና ክውድእ። ዕብራውያን 12 ካብ 14፣ ብዘይ ቅድስና ሓደ እኳ ንእግዚኣብሔር ኣይክሪኦን እዩ እሞ፣ ንቅድስናን ንሰላም ምስ ኩሉ ሰብን ሰዓብዎን። ሓደ እኳ ካብ ጸጋ ኣምላኽ ከይጎድል፣ ንብዙሓት ዘርክስ ገለ መሪር ሱር በቂሉ ከየጨንቐኩም ተጠንቀቑ። ከምቲ ንሓደ ብልዒ ብኹርንኡ ዝሸጠ ኤሳው፣ ሓደ እኳ ኣመንዝራ ወይስ ርኹስ ከይከውን ተጠንቀቑ። ንሱ እውን ጸኒሑ እኳ በረኸት ክወርስ እንተደለየ፣ ብንብዓት እናደለያ ክነሱስ ንንስሓ ስፍራ ኣይረኸበን እሞ ከም እተደርበየ ትፈልጡ ኢኹም። እዘን ሓሙሽተ ዓያሱ ደናግል ኣብቲ መወዳእታ ግዜ ምኹሕኳሐን ንንስሓ ዝኸውን ዕድል ረኺበን ድየን? ኣይረኸባን። እቲ በረኸት እተን ለባማት ደናግል ዝረኸብኦ ኸ ረኺበን ድየን? ኣይረኸባን። እምበኣር እዚ ትምህርቲ ይኹነና ኣሕዋተይ። እምበኣር ናብ ማቴዎስ 25 ክመልሰኩም። ማቴዎስ ምዕራፍ 25፣ ሽዑ መንግስተ ሰማያት ቀቀንዴለን ሒዘን ንመርዓዊ ክቕበላ ዝወፅኣ 10 ደናግል ትመስል። እተን ሓሙሽተ ለባማት፣ እተን ሓሙሽተ ዓያሱ። እተን ዓያሹ ህይወተን ብጥንቃቐ ዘይመላለሳ፣ ህይወተን ዝጎደለ ሰባት እዩ። ከም ድላየን እናተመላለሳ ምስ ኣምላኽ ኣለና ዝብላ እየን። ቅዱሳን፣ እዚ እንተ ደኣ ኣስተውዒልኩምሲ፣ ምስ ኣምላኽ ኣለና እናበልኩም ኣብ ግዜ ምጽኣት ከይትሓፍሩሲ፣ ብኡ ንበሩ፣ ብኡ ንንበር። ኣነ ንስኻትኩምን ህይወትና ንፈትሽ። በዚ ሰዓት እዚ ንምድሓንና ዝኸውን ቃል ተዛሪበ ኣለኹ። ንለውጥና ዝኸውን፣ ንምንስሓና ዝኸውን፣ ሕጂ ክንገብሮ ዝግብኣና፣ ግዜ ክንዕድግ ከም ዝግብኣና፣ ዘይትና ከነጽሪ፣ ቀንዴልና ከነብርህ ከም ዝግብኣና፣ ኣብ ጢናና ክንዓቁር ከም ዝግብኣና እዛረብ ኣለኹ። እምበኣር ኣገልግሎትና ብዝምልከት እንደገና ድማ ማቴዎስ 25 ካብ 14 ክሳዕ 30 ኣሎ። ነቲ ሓደ ሓሙሽተ ሂብዎ፣ ነቲ ሓደ ክልተ ሂብዎ፣ ነቲ ሓደ ድማ ሓደ። እቲ በዓል ሓሙሽተ ነጊድሉ፣ እቲ በዓል ክልተ ነጊዱ፣ እቲ በዓል ሓደ ግና ቀቢርዎ። ህኩይ፣ ትግሃት ዘይብሉ፣ ኣታ ህኩይ ክፉእ ባርያ ኢልዎ። ካብ 31 ክሳዕ 46 ድማ ጠምየ ዘየብላዕኩምኒ፣ ጸሚአ ዘየስተኹምኒ፣ ዓሪቐ ዘይከደንኩምኒ፣ ሓሚመ ዘይበጻሕኩምኒ፣ ተኣሲረ ዘይበጻሕኩምኒ ዝበሎ ብሰናይ ግብሪ ክነህብትም ሕጂ ጎይታ ይምዕደና ኣሎ እሞ፣ በዚ ነገር እዚ ተማዒድና ኣነ ንስኻትኩምን ለቢምና ንጎይታ ባህ ነብል፣ ካብተን ለባማት ደናግል ኮይንና ክንርከብ ኣምላኽ ይደግፈና። ጎይታ እናባረኸ ይባርኩም፣ ጸጉኡ ድማ የብዝሓልኩም። ብስም የሱስ ኣሜን። የሱስ።